باش قبر ميكال منيوم بزحت بتي نايت سعرات زخدو أقلقلتي نوعهم عبلو اليوم كنقفوا من زيوم كو حاديم زيوم كو خنزيوم نابل بزخبلوهم تملكتنا مالتي زفت عمز عزيني بحفشة أباش قبر ميكال منيوم نزبل زيت فلتوهم كتلو سلو تقولوا من البا زيت فلتوهم مالوخ ميلو كاين مني مخنياتو كنويح جيرميم أما سبيدا نزراو كاب جمرو بوزعون سمو ميلا علي قبر ميكال مالت زيوميم كمستري ومزلوخ مالتي قدمي ناب باش قبر ميكال منيوم ناب زبيل مخادنا بعلم كجلس وهم أبزح جلس نام كل عام قدميهم حنت مسحف على ناتهم بتر نلاوي تبل إذا مسحف زياتري وازلهم بتر نلاوي تبل ببنا باشي قبر ميكائيل يوحنس استسعافتيا أزيا بتعمي دس تبل بلست مسحفيا بفلاي أقلقلتي كنرخبا خننببا بزقات أمزين ملغتي خم حلال في دل حياته أنا أنبيبيا بتعني تقاميتن تصبغتن كوين رخبيا ما قلت بفلاي نقول كانت أزيا حقا زيتيا أباوش قبر ميكائيل من يوم نزبل وكلنا أبسما لنا حدا خاب سلاسي كبرنا سمو يقول حدا خاب سلاسي وكل لنا نعنا زوكله نعنا ريبريز زقبر سقاينا زردا انت نبعنا زنبعلنا سقاين سقاكم من حزوة زخده لهم معاتي أرقات لنا نسوعه ناتي ناتكم من وكل أبسما لنا تبهر المسجد أبسما لنا وكالنا أبسما لنا طبقانا أبسما لنا كل شجرنا زكاة علنا أبسما لنا طبقانا أبسما لنا كل شجرنا زكاة علنا أبسما لنا طبقانا أبسما لنا كل شجرنا زكاة علنا أبسما لنا بسم آب وولد ومنفس قدوس أحدو أملاك أمين أبتفعل يخبل العالم اتركوا وغناتنا مجمرتا نايلو عليك زيابهير فتصم سلام مساخاتكم يخون نابلنا نابتي زلو اواناوي زغنة ملأختي كناتو نزي فيديو كتسمعوه صنيحكم إيخم إذا سب كشبرخة زبحال كوينو نرؤسو مستم هايمانتاوي كحدتن سحتتن زلو ومسابات حابيرو كنسو بزعبا أمنتو قدي بزي مقبار ويون نعوو قوسيو حرقويني بزبل ميديا كفيتو ملحاسو بمنواح أبلعنا قدست بيتا كريستيانن أقلقلتان ترقاقامي دفرت زلو قلسب إيو أبزي نحنا كندينسو استزاربو نايمد نقار قالات كنملس إلناكوا انت زي كونه منالبات قلبو زتاللو سلزي ساونو قنا نهزبنا ملسم انت خخون نحاسوتو خا كقالع كتا ناو زقنعي حصير ملسنا انه كشبرخت نسخا قال كان حلنا خان زمسكرو يتي لعلي هايمانوتكا نبوليتيكا أقدم كان نرأسخا منغستي أبزول بعتي حابي خان اتقبرو زلخا ترقاقامي نايمد نقار فتاني نقزي نحلنا حديقنايو ألونا قال نتي بزعبا قشي قبر ميكائيل نتي نسو بعلو رؤسو نخكالا خلن نهزبنا نمد نقارن إلو استزاربو لمود نايمد تلال سنمغوتو كم حق انيا مرقاقص وسيدكا زهابكا يوني حاسوت مسكرنت كنسمع إلنا نطفو أقزيه اون يبلنان توساخي اتي نآباقع زنطق تخلاص آباقع يحلو ايو زسمع بزعبا اتا قشي قبر ميكائيل زدالوا مصحف زهابكايو حبيتاون نسخا نرأسخا أبتنسو زفصمو زلو هايمانتاو طفاعتن ناي نفسات نقدن إيد كم زلكا ويون حبرت كم زقبركا بعلخا نرأسخا قلت كامبر كم تقويتات زبلو حماق صبوق فرق فري سلزي كإل بزون مرسنا آيتا داناقر زبل إيو انبقار كشي قبر ميكائيل من إيو نزبل مبقى سحوتوخا كنو عملسو كاباخا نعينو جافينون بيجاو حاسيبون بحلونو ناتساقية يحسو خابزولو سب زي كونس
እቲ ኣብ ቤታ ዘሎ ሓቂ ብርግጽ ከዓ ክገልጾ ዝኽእልን መንነት ናይ ቀሺ ገብረ ሚካኤል እዚ ዝስዕብ እዩ ከምዚ ካብ ባዕሉ ነቲ ኣብ ተግባር ዝፍጽሞ ዘሎ ክውንነት ንእዝንኻ ደጊፍካ ስምዓዮ እንተ ክትቅበሎ እንተስ ክትቃወሞ ወይ እውን ዘይክትቅበሎ ብመሰረት ቅዱሳት መጽሓፍቲ መልሲ ክትህበሉ ግን እዕድመካ ኣለኹ ምስ ካቶሊክን ፕሮቴስታንትን ናይ ኣምልኾ ሕብረት ኣለዎም رأيهم ببيت كريستيانهم نابو خيدو كبلو يسمعوا نابلو ناتكم فيديو نابزي كم زبل قريت أمام جم علوم من بحقي بيت كريستيان زي مسنا كاثوليكن بروتستان يعملوا حبرة هالودي ننتهيو بخمي ما قد يزيز كان اتقالت ولا يفلط وين يوم كم زلوا كان 10 يوم جاتهم زيابير محرم أملخو أب أورثودكس انتايو أب أورثودكس أملخو نبلو انتايو It is the center of worship in the Orthodox Church نبلو ما أكل النت أملخو أب أورثودكس نبلو انتايو هجي إذا عبي زرارب كدايو أملخو center of worship أب أورثودكس كريستوس بأكلو أما أكلنا اللون نبلو بسوق عنده من قربان وداسي شيء ما أكلنا تملكه بزيد حبرت غين كال جيجاي حفرة فرهات زي أبيهرن زي انتايوم كمزي سمعكم مالكم فتصيمو مأسر زتسألو زربا مچم اتي تماهرنا عينا زفلطو يبلومن نعاشتيوم بسمعيتيو زبلوو نرسخا اتعابيخا نخالوت نايمنا اسلمدي نحناون لميدنايو اينا سلازخونا خا زتماهره كمزن اسخاتكم اتغبروون اتخدوون اتبلوون انت دا خوينو تمهرتكم زي ممهارنا تكون إلنا اينا خنحالفو ندلي انت اتي ولا تنفر انبر تيليا عينت كنتو سنموغتكم كنك على هايمانتاو قديتنا كم زخونا جن زيا فلطو نبل زبالكم بلو زغبركم غبرو خا حقي ايتقبرن يا قشي ገብረ ሚካኤል نعنا املخون ماكل املخون انت ايو ايفلطن اشتيوم إلو نرسو فلاطن عبين وينو بمقراب نزق على زي ترجم كهبو كله ويون انتاي مخانو خجلصلنا ان كله اب ارثوذكس ماكل املخو قداسي دحر مبالو اسعيب دما بزي مستنكالت امنتات تحبر انت دا خوينكا جيجا ايو يبل اذ مبالو قنعالو اكوادا كاب جيجا زحلفه كحدت مخانون كنسمرلو نفتو جناخ اتي ابايتا بتكبار زل حقي ازي كولو كنسمعو صنحنا ديو نتي نايت برالسان زي كونس اب صلوه قداسه حبرو ديوم اي حبرون اتي حقن ابايتا زلون نزل الصعب كمزي نسمع اتقالت ولا يفلطوا يوم كنزلو كان 10 يوم جاتهم اتقالت ولا يفلطوا يوم كنزلو كان 10 يوم جاتهم أملخو أب أورثودكس انتايو أب أورثودكس أملخو نبلو انتايو It is the center of worship in the Orthodox Church نبلو ما أكل النت أملخو أب أورثودكس وداسي شيء ما أكل النت أملخو بزيد حبرت غين كال جيجاي وداسي شيء ما أكل النت أملخو بزيد حبرت غين كال جيجاي وداسي شيء ما أكل النت أملخو بزيد حبرت غينكا كال جيجاي أملخو أب أورثودكس انتايو أب أورثودكس أملخو نبلو انتايو It is the center of worship in the Orthodox Church نبلو ما أكل النت أملخو أب أورثودكس وداسي شيء ما أكل النت أملخو بزيد حبرت غينكا كال جيجاي وداسي شيء ما أكلنا تملكه
بزي تحبر تغينكا قال جيجاي قداسي سيت ما كلمة تملكه بزي تحبر تغينكا قال جيجاي لو معلتي دحر ساعات كلتن فرقان لوم زمنا كاثوليك ኤርትራውያን ቤተክርስቲያን ናይ ኪዳነ ምህረት ክብረ በዓል ኣለና ሞኒ ክልተ ሰዓት ክልተን ፈረቃን ጀሚሩ ቅዳሴ ስለ ዘለናስ ምሳና ሕወሩና ኢሎም ኣለው ኣብቲ ኮርፖስ ክርስቲ ቅዳሴ ሲት ማከል ነተምልኮ በዚ ተሓብር ተኮይንካ ካል ጌጋይ ቅዳሴ ሲት ማከል ነተምልኮ በዚ ተሓብር ተኮይንካ ካል ጌጋይ ቅዳሴ ሲት ማከል ነተምልኮ በዚ ተሓብር ተኮይንካ قال جيجاي لو معلتي دحر ساعات كلتن فرقان لوم زمنا كاثوليك ኤርትራውያን ቤተክርስቲያን ናይ ኪዳነ ምህረት ክብረ በዓል ኣለና ሞኒ ክልተ ሰዓት ክልተን ፈረቃን ጀሚሩ ቅዳሴ ስለ ዘለናስ ምሳና ሕወሩና ኢሎም ኣለው ኣብቲ ኮርፖስ ክርስቲ ሕጂ ትዲያቆና ወዲና ናበቀሺ ያኽልን ኣድንንበል لا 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 تو خاتم تو لعبة هو يغنيلنا كل خاتكم أجايش كابناي كاثوليكاويت بيتكريستيان مؤمنان الله كم أون نوينجلاويت أبيات كريستيان بيتكريستيان نايرترا أبونا كهن حروي كمون كالوت مؤمنان أما أكلنا ترغيبهم نزبعال كنخبر سلز قبرنا عزينا نمسكن كل مؤمن نبز خبابي نا أتلانتا حبابيرنا نزمعالتي كلاتنا إرتراويان بحبار كنبعلو إغزيابير سلز قبرنان سلز بعالنان كبر مسقانا إغزيابير بصحي هي قريتها أبي كشي دكتور ولدي يسوس ناي وانجلات بيتكريستيان كاهن أما كلنا لوبتها شفت حبيب صنيحة ما يراخوين صنيحة قداسي سيت ما كلنا تملكه بزي تحبر تغينكا قال جيجاي قداسي سيت ما كلنا تملكه بزي تحبر تغينكا قال جيجاي قداسي سيت ما كلنا تملكه بزي تحبر تغينكا قال جيجاي لو معلتي دحر ساعات كلتن فرقان لوم زمنا كاثوليك ኤርትራውያን ቤተክርስቲያን ናይ ኪዳነ ምህረት ክብረ በዓል ኣለና ሞኒ ክልተ ሰዓት ክልተን ፈረቃን ጀሚሩ ቅዳሴ ስለ ዘለናስ ምሳና ሕወሩና ኢሎም ኣለው ኣብቲ ኮርፖስ ክርስቲ ቅዳሴ ስለ ዘለናስ ምሳና ሕወሩና ኢሎም ኣለው ኣብቲ ኮርፖስ ክርስቲ ቅዳሴ ስለ ዘለናስ ምሳና ሕወሩና ኢሎም ኣለው ኣብቲ ኮርፖስ ክርስቲ ቅዳሴ ስለ ዘለናስ ምሳና ሕወሩና ኢሎም ኣለው ኣብቲ ኮርፖስ ክርስቲ حجن إحنا نقدر كلنا خلو ناي كاثوليك نعدمهم ناي كنيسة نعدمهم نخلهم بعلى لنا مسانا بعلون بلو أبتبعنا تساطفوا حجن إحنا نقدر كلنا خلو ناي كاثوليك نعدمهم ناي كنيسة نعدمهم نخلهم بعلى لنا مسانا بعلون بلو أبتبعنا تساطفوا بروتستانت أبيات كريستيانات مبزحتهم كابانا بحمكتنا ببأسنا بدخامنا زوصفهم حزبي አረሚያናትዮም ኔሮም ዝተጠመቅዎ ጥምቀት ኣይኮነን ዝቆረብዎ ቁርባን ዘድሕን ኣይኮነን ዝተነስዕዎ ንስሓን ሕድገት ሓጢያት ኣይኮነን እዚኦም ካብ ዓለም ዝመጹ ዓለማውያን ኣብ ክርስቶስ ዘይነበሩ ንዝብሉኻ ምዝያቶም ሓቢረክ ሰርሕን ክዓብን ክኸይድን ክእል እዮም ማለት ካብ ዕሽትነት ወፃኢ እንታይ ዘቀራርበነ ነገር እዮም بين مخكرات مننتي قانقاي ባህለይ አቦታተይ ዝደፍር ምንቅስቃስ እምነተይ ቅዱሳን መላእክት ቅድስት ድንግል ማርያም ምስጢራት ቤተ ክርስቲያን ንዝነቅፍ ብምንታይ ሓደ ተለው ንስፈ ነገሮም ብዙሕ እዩ
ነዚ ኩሉ ኣስተውዒልኩም ክትኮኑ ድማ ተስፋ እገብር በቲ ቀዳማይ ክትሰምዕዎ ዝጸናሕኩም ነቲ ኣብ ባይታ ዘሎ ሓቂ ጎሲን ረጊጹን ንርእሱ ካልእ ክኸውን ይፈቲኑ ኣብዚ ካልኣይ ግን ነቲ ጌጋ ብጌጋ ክድብሶ ብምፍታን ወዘሮዎም ሙልእለይ ኣቢዩ ህልና ልቦሙ ንዑብያት ሓሳብ ልቦም በተነሎም ከም ዝተባህለ ሉቃስ ምዕራፍ 1:51 ፋሕ እያ ኢላቶ ኣብ ቅዳሴ ሕብረት ክንገብር ኣይንኽእልን ጌጋ እዩ ክብል ከም ዘይጸንሐ ተመሊሱ ድማ ንሕና ሕጂ ንግደት ክህልወና ከሎ ናይ ካቶሊክ ንዕድሞም ናይ ከኒሻ ንዕድሞም ንኹሎም በዓል ኣሎና ምሳና ኣብዕሉ ንብሎም ኣብቲ በዓልና ተሳተፉ ንብሎም ይብል ትሰምዕዎ ኣለኹም ቅዳሴ ዘይብሉ ንግደት ጸሎት ዘይብሉ ንግደት ዶ ይኸውን እዚ ኩሉ ደጊምኩም እስከ ዝተውዕሉ ደጊምኩም ውን ስምዕዎ ወገናተይ ፈትዩ ኣይኮነን ቀሺ ገብረ ሚካኤል እዚ ምባሉ ምስ ካቶሊክ ኮነ ምስ ፕሮቴስታንት ሓቢርካ ምብዓልን ምጽላይን ጌጋ ከም ዝኾነ ጠፊእዎ ወይ እዚ ዘይርዳእ ኮይኑ ዘይኮነስ ክጽይቕ ስለ ዝደለየ እቲ ዓብዪ ነገሩ ከዓ መታ ኣቐዲሙ ዝፈጸሞን ክገብሮ ዝጸንሐን ኣዕናዊ ተግባር ምሕብኢ ዝኾኖ ስለ ዝመሰሎን እዩ ከም ቅዱስ ተግባር ገይሩ ከቕርቦ እውን ፈቲኑ ሰሚዕና የለና እንተኾነ እዚ ንድነ ጸልማት እንተተወሰኾ ምጽልማቱ ከም ዝብእስ ንስሕተት ብስሕተት ብምምላሱ ዝያዳ ጉዱ ዝገለጸ ኮይኑ ኢና ረኺብናዮ ዘለና እምበኣር ብእምነት ምዘይመስልና ሓቢርና ክንጽልን ከነብዕልን ከምዘይንኽእል ኣቦታት እንታይ ዝብል መልሲ ሂቦም ብኸፊል ካብቲ ብዙሕ ማለት እዩ ብኸፊል ከምዚ ንመልከት ካህን ምስ መናፍቃን ሓቢሩ እንተጸልዩ ካብ መዓርጉ ይሰዓር ካብ ሃዋርያት ኣቦታትና ክተሓሓዝ ዝመፀ ኣባና ድማ ዝበፅሐ ናይ ቅድስት ቤተ ክርስቲያንና መምርሒ ሕግን ስርዓትን ዝኾነ ፍትሐ ነገሥት አንቀጽ 6 ክፍሊ 5 ካልኣይ ምስ ዓላውያን ኣሕዛብ ወይ ድማ ምስ ኣሕዛብ ኣብ በዓላቶም ኣይትተሓወሱ ወይ ድማ ኣይትተሓወስ ሃይማኖት ኣበው ዘሰለስቱ ምእት ምዕራፍ 20:13 ሳልሳይ ምስ መናፍቃን ኣይትጸሊ ንሳቶም ከዓ ክሓርቲ እዮም ወይ ምስ ኣሕዛብ ኣይትጸሊ ሃይማኖት ኣበው ዘሰለስቱ ምእት ምዕራፍ 20:17 ሳልሳይ ምስ መናፍቃን ከይትጽሊ ተሓሎ ሃይማኖት ኣበው ዘሰለስቱ ምእት ምዕራፍ 22:43 ራብዓይ ነቶም ብዝተዛረብናዮ እምነት ዘይኣምኑን ዘይእመኑን ኩሎም መናፍቃን ነወግዝ ሃይማኖት ኣበው ዘቅዱስ ዮሐንስ ምዕራፍ 107:7 እዚ ዝያዳ ምስ ካቶሊክን ምሳናን ኣመልኪቶም ኣብ ዝተዛረብሉ ዝተዋህበ መልሲ እዩ ምስቲ ክጥቀስ ዝጸንሐን ካልእ ዘሎ ብዙሕን ዘውትር ኣብ ቅዳሴ ምስ ክሓትን ለወጣ ሃይማኖትን ካብ ምጽንባር ኣድሕነና ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ፍልልያቶምን ሕጊ ምፍራሶምን ንጽይፍ ዝብል እውን ማእከል ናይ ስርዓተ ኣምልኾና ኣብኡ ዝጽለ ጸሎት እዩ ዕቑባ ዝጊ ስዩም ይበሃል ኣብ ሚኖሶታ ነባሪ ዝኾነ እዩ ካብ ግዜ ንእስነቱ ኣብ ቤተ ክርስቲያን ኣብ ስብከተ ወንጌል ዝዓበየ እዩ ስለዚ ትምህርቲ ክህበና ንዕኡ ታ ግዜ ክህቦ ኣር ሕጂ ሓደ ታሪክ ክነግረኩም እየ ሓደ ጥራይ ዘይኮነስ ክልተ እውን ክኸውን ይኽእል እዩ ኣነ ንጎይታ ምስ ተቐበልኩ ብ1961 ዓመተ ምህረት ንጎይታ ኢየሱስ ምስ ኣመንኩ ንህይወተይ ለዊጥዋ ናይ ዘለዓለም ህይወት ተቐቢለ ብ1961 ዓመተ ምህረት ሽዑ ካብታ መዓልቲ እቲኣ ጀሚረ ንሓድሽ ኪዳን ብሕልፊ
بحلف مصحف قدس بملؤ جنا أورا نتن 4 ونجيل أورا نتحدش كيدان ليتن معلتن كمرمرو جميرة كما حديركم كما يكنيكم أمين እግዚአብሔር አምላክና ተመስገነ ይሁን አምላክ አብዘብጽሐና ክብር ምስጋና እግዚአብሔር ይብጽሐዮ ሁሉም ማዕልቲ ሓደ ጋሻ አለና መምህር ዝምህረና ቃል አምላክ ዘስማዓና ዘካፍለና ካብ ጊዜ ንእስነቱ ቀደም አብ ፍኖተ ብርሃን ቅድስት ማርያም ቤተክርስቲያን ሰባኺ ነይሩ ሰባኺ ወንጌል ነይሩ እግዚአብሔር ፈቃዱ ኮይኑ ናብ ስደት አምሪሖ ማለት እዩ ኣብ ስደት ኮይኑ ብፍላይ ኣብ ቤተክርስቲያንና ናይ ተዋህዶ ቤተክርስቲያን ዓብይ ሓገዝ ኣብ ገዳማትና ድዩ ኣብ ኣብያተ ክርስቲያናትና ብጣዕሚ ብዙሕ ኣስተዋፅኦ ዝገበረ ንቤተክርስቲያንና ብዙሕ ዓብይ ዝሰርሐ ኣያይ ዘለና ማለት እዩ ዕቁባ ዝጊ ስዩም ይበሃል ኣብ ሚኖሶታ ነባሪ ዝኾነ እዩ ካብ ጊዜ ንእስነቱ ኣብ ቤተክርስቲያን ኣብ ስብከተ ወንጌል ዝዓበየ እዩ ስለዚ ትምህርቲ ክህበና ንዕኡ ታ ጊዜ ክህቦ ዕቁባ ዝጊ ስዩም ይበሃል ኣብ ሚኖሶታ ነባሪ ዝኾነ እዩ ካብ ጊዜ ንእስነቱ ኣብ ቤተክርስቲያን ኣብ ስብከተ ወንጌል ዝዓበየ እዩ ስለዚ ትምህርቲ ክህበና ንዕኡ ታ ጊዜ ክህቦ ኣነ ወድዓኸየ ከምታ ዘለኽዋ ከለኹ እግዚአብሔር ብመንፈስ ቅዱስ ተዛሪቡ ሰባኽ ወንጌል ገይሩኒ ምሂሩኒ የዝሰብኽ ዘለኹም በርአነ ዝመሃረኒ መምህር ዝመሃረኒ ገዳም ዝመሃረኒ ቤተክርስቲያን የለን ኣነ ወድዓኸየ ከምታ ዘለኽዋ ከለኹ እግዚአብሔር ብመንፈስ ቅዱስ ተዛሪቡ ሰባኽ ወንጌል ገይሩኒ ምሂሩኒ የዝሰብኽ ዘለኹም በርአነ ዝመሃረኒ መምህር ዝመሃረኒ ገዳም ዝመሃረኒ ቤተክርስቲያን የለን በቲ ዘበንቲ በቲ ዝብለኩም ዘለኹ ዘበን 62 63 ማለት እዩ በቲ ዘበንቲ ኣብ አሜሪካ ክልተ ሰባት ንሕሙማት ዝጽልዩ እሞ ዝፍወሱ ሰባት ነይሮም ሓደ ካብኣቶም ኦራል ሮበርትስ ይበሃል ሓደ ካልኣዩ ቲኤል ኦስበርን ይበሃል እዚኣቶም መጽሓፍቶም ረኺበ እቲ ኣምቦ ወርሕዚ ዝሓትምዎ ዝነበሩ መጽሔቶም ረኺበ ካብኣቶም ክመሃር ጀሚረ ካብኣቶም ንሕሙማት ዝጽልዩ ሞቶም ሕሙማት ከዓ ይሓውዩ ርእየ ኣራነ ስለዚ ከንብብ ጀሚረ ከንብብ ምስ ጀመርኩ እዚ ቃል እዚ ኣብ ግብሪ ከውዕሎ ይደሊ ነይረ ሓደ መዓልቲ ብ64 ዓመተ ምህረት እዩ ይጅምሮ እዝክሮ ኣብ ባህር ዳር ናሽናል ሰርቪስ ይምህር ነይረ ብቲ ፖሊቴክኒክ ኢንስቲትዩት ንሓደ ዓመት ኣብኡ እንታይ ኮይኑ ሓደ ንሽተይ ወዲ ሓሚሙ ኣብቲ ዓዲ ሆስፒታል የለን ኣብ ባህር ዳር በቲ ግዜቲ ሆስፒታል የለን ሕጂ እንታይ ክገብርዮም ዞም ቤተሰብ ሓሚሙ ረስኒ ሕጅዎ ምትንፋስ ሲኢኑ ድሓር ኣነ ምስኦም ነይረ ድሓር ነትቦ እንታይ ኢለዮ ካብ ወንጌል ማርቆስ ምዕራፍ 16 ገንፂለ ከምዚ ገይረ ኣርአዮ እስኪ ዝንብቦ ኢለዮ ክልቴና ኮይና አንቢበናዮ እዚሲ ተኣምኖ ዲኻ ኢለዮ ነትቦ እትቦ ድማ እወ ኣምኖ ኢልኒ እምበር ሕራይ ኢድና እምቢርና ነዝወዲ ንጸልየሉ ብሎ ኢድና እምቢርና ነዝወዲ ክንጽሊ ድሓር ኣነ ክጽሊ ጀሚረ ኢድና እምቢርና ጸሊናሉ እንዳጸለየኽሉ ከለኹ እትቦኡ ገና ከይጸለየ ተራኽቦ ጽሖ ከይጸለየ ከሎ ኣነ እናጸለየኽሉ ከለኹ እቲ ወዲ ነዚ ርእሱ ከምዚ ቅልዕ ኣቢሉ ካብቲ ኢዳውና ነቲ ኢዳውና ኒው ኢሉ እንታይ ኢሉ ድሒነ ኮየ ኢሉ ሓውየ ኢልና ሓውየ ዳንኩኝ እኮ ኢልና ዳንኩኝ ድሒነ ኢልና ስለዚ ጸሎተይ ከይወዳእኹ እቲ ወዲ ሓውዩ እዚ ተኣምራት እዚ እግዚኣብሔር ኣርኢና እግዚአብሔር ይመስገን እምበር ኣነ ሕጂ ተልመደን እየ ገና ልምምድ የብለይን ገና ዝፈልጦ ነገር የለን ግን እቲ ጽሑፍ ርእየ በቲ ጽሑፍ እየ ዝኸይድ ዘለኹ 967 ሓደ ዓብዪ ኣኼባ ምንቕቓ ሓበስመራ ዝተገብረ ኣብ ወንጌላዊት ቤተክርስቲያን ዝነበረ ኣብኡ ብዙሓት ኣማዓት ሰባት ንጎይታ ተቐቢሎም ከምኡውን ኣማዓት ሰባት ሓውዮም ምሸት ኢደያ እምቢረ ጽልየሎም ነይረ
برهان عالم حواريا قدس باولوس أحواتي كمتي بزح جزية زنجركم حجخا أن أنا بعخذ زنجركم زلخو بزحات صلاة مسكر كرسوس كوينو مينورو ألو زبالو فيليبيسيوس معراف سلسته فقدي عسرت شمونته بزحات صلاة أوتوركس تهار بيت كريستيان كوينوم ينبرو كم زلو نزي أدقيمة كزخاخركم فتو النقش قبر ميكائيل مسلتو من كمتي نزلو جزياو مخنياتات أسابيبكا زقبر ناي ميديا مسلينت زي كونس اتحق انيا مننتهم نسوون كاب إرترا جميرو مس منافقان تنابيبهم ويدما بمستير يخون بقلتي إنا تراخبو أوشتي قدست بيت كريستيان منفقنا كمهرو زصانحن زلون أب مدخامن نزي وديقاتو زلا فتنان كندي تحتتن نساتهم إيوم بتوم نتي كنت زخونة جزياون سجاون نايت أفعات كبر جزاء رأسهم أجني قوم ويدما جزياوي جزاء رأسهم ربحا ريوم نهايمانتهم بمخحات نعلامهم سميرهم من أمن أنتونس بزبل ناي نديان تيما حبيرنا زبلو زلون زياتهم من بحقي زحزني نابنت بنا نملس ازي كتسمعوا وزيز أنا حكوم باستر ويدما انجينير عبازقي سيوم يزبهال بتقوان اتي كش قبر ميكائيل زتولد اي مسلنن عبازقي سيوم أبربعتات ومالت شحن سيعتم 240 أبيلو زتولد خوينو عب شحن سيعتم 261 حدن دما ناب منفقنا ويدما ناب بروتستانت آتيو ويكا أبتي نسو زبلو أبزن سمع زلنا قويتا تقبلو شعو ود عسرا عمت أبيلو نيرو مالت إيو كابو جميرو خاا أوبازق سيوم أب إرتران أب إثيوبيان نتي ناي منفقنا تمرتو يزرئن يسبخن نيرو كساع ازي مالت كساع تي شحن ساعتم إنسان حادن زخونه نجر هايمانوت أي تمهرن ويدما أقدس بيت كريستيان عبين نزي أبز بعلوهم تسمعوا خمز لهم بعلو عقباز قسيم زقلت أزلو حقي إيو أشي قبر ميكائيل قنا كمتي أقدمنا زبلنايو اتي نقدس بيت كريستيان بروتستانتاويت عالم نمقبار زقبر زلو مدبنيا علامو نمفصام انه زي كونه نامنتي حزبنا بمثلال نتي كاب نسنتو جميرو منافق زنبرن ابو مس منافقان كا زعبين عقباز قسيوم كاب نس عدميو جميرو اب قدس بيت كريستيان كم زعبين سبا خونجل كم زنبرن قدس بيت كريستيان بعلو علتا مخانن بمغلاص ابتنس زلوو بيت كريستيان ويدما بيت أملاخ كمهر عدل كم زهابو كمزي تريون تسمعون اللهم عقباز قسيوم دما نستوهابو عدل تتقيمو ملؤ أرستي سبكتو ويدما نايت سبكت أرستي كتحاودو تدلي إخا زبل أبي يوحنس ونجل مراف حامشت زلو كوينو أمو داتا دحرتي ملؤ سبكتو جن نتي أبو زنبري أماني حزبنا ويدما تواهدو كريستيان أم ودعتا كم نحادة زي أماني قويتا كتقبلون كترئيون إيتمنيتي صولتي كتقبلوا وعلكم كنقبلي حق زنا نابلنا عقم نهو قويتا نقبلو يصابكم كم دسانحن كم زنبرن تعلاماون انتاي مخانو بنصر كابزي نسمع زلنا كردو نخيلينا أما دعتاون نعو نزمهارم أمسجينهم كسنابتو نريو مالتيم سدراك زي أبير بعلو أبقالو أفتي بيت أملاخ كم زنبورون أبو عدل توهيبو كم زمهارن دقيمنا نسمعيو سلازي كمتي بعل إن إيش قبر ميكائيل كقبرو وزفتنو ويدما
ኣብ መድያታት ዘርእይዎ ምስሊነት እቲ ተግባሮምን እቲ ኣባይታ ዘላ ሓቅን ካልእ ከም ዝኾነ ተረዲእና ኣብ እምነትና ክንጸንዕን ስለ እምነትና ክንምስክርን ይግባእ ይብል ደጊምና ናብኡ ክንከታተሎን ነቲ ዝሰርዶ ዘለኹ ቪድዮም ክሰምዕዎ ሃይማኖታዊ ግዴታ ዘለኩም ብምዃኑ ምሕፅንታ የቕርብ ንኻልእ ድማ ሸር ክትገብርዎ ይብል ከመይ ሓዲርኩም ከመይ ቀኒኹም ኣሜን እግዚአብሔር ኣምላኽና ዝተመስገነ ይኹን ኣምላኽ ኣብ ዘብፅሐና ክብሪ ምስጋና ንእግዚአብሔር ይብፅሐዮ ሎም መዓልቲ ሓደ ጋሻ ኣለና መምህር ዝምህረና ቃል ኣምላኽ ዘስማዓና ዘካፍለና ካብ ግዜ ንእስነቱ ቀደም ኣብ ፍኖተ ብርሃን ቅድስት ማርያም ቤተ ክርስቲያን ሰባኺ ነይሩ ሰባኪ ወንጌል ነይሩ እግዚአብሔር ፈቃዱ ኮይኑ ናብ ስደት ኣምሪሖ ማለት እዩ ኣብ ስደት ኮይኑ ብፍላይ ኣብ ቤተ ክርስቲያንና ናይ ተዋህዶ ቤተ ክርስቲያን ዓብይ ሓገዝ ኣብ ገዳማትና ድዩ ኣብ ኣብያተ ክርስቲያናትና ብጣዕሚ ብዙሕ ኣስተዋፅኦ ዝገበረ ንቤተ ክርስቲያንና ብዙሕ ዓብይ ዝሰርሐ ኣያይ ዘለና ማለት እዩ ዕቑባ ዝጊ ስዩም ይበሃል ኣብ ሚኖሶታ ነባሪ ዝኾነ እዩ ካብ ግዜ ንእስነቱ ኣብ ቤተ ክርስቲያን ኣብ ስብከተ ወንጌል ዝዓበየ እዩ ስለዚ ትምህርቲ ክህበና ንዕኡ እታ ግዜ ክህቦ ዝተፈተኹም ኣሕዋትን ኣሓትን ኣቦታትን ኣዴታትን ከመይ ትኾኑ ድሓን ሓዲርኩም እግዚአብሔር ይመስገን ንቀሺ ገብረ ሚካኤል ኣብዚ ቃል እግዚአብሔር ክካፈል ዕድል ስለ ዝሃበኒ ከመስግንኩ ክሓልፍ ኣይፈቱን ጽቡቕ ኣርፊድና እግዚአብሔር ይመስገን ኣብ ቤት እግዚአብሔር ቃል እግዚአብሔር ሰሚዕና ሽም እግዚአብሔር ወዲስና እግዚአብሔር አምላኽና ፈጣሪና ናቦናን አመስግና እግዚአብሔር ተባረከ ይሁን ንሽተይ ካብ ቃል እግዚአብሔር ከም ብበልኩም እግዚአብሔር ኣብ ልበይ ዝሕደሮ ድማ ምሳኹም ክካፈል ብጣዕሚ ባህ ይብለኒ ብዙሕ ካብ ቃል እግዚአብሔር ዝጠቅስ ይኸውን እግዚአብሔር ከም ዝመርሓኒ ተኾነ ግን መእተዊ ከነንብቦ ከም ብበልኩም ደልየ ዘለኹ ቃል ኣብ ዮሐንስ ወንጌል ምዕራፍ 5 ካብ ፍቕዲ 1 ጀሚረ ሕፅር ዝበለ ከንብብ ኩሉ ኤርትራውን ኩሉ ኣብ ዓለም ዘሎ ህዝብን ከኣኒ ኢየሱስ ክርስቶስ ክፈልጥን ናይ ዘለዓለም ህይወት ክቕበልን ነቲ ዕላማ ስሒትዎ ከይነብር ንዘለዓለም ምስ እግዚአብሔር ተጣቢቑ ክነብርን እዚ ጸሎተይ እዚ ሃረርታይ እሞ እግዚአብሔር ነዚ ሰማዕናዮ ቃል ኣብ ልብና ይሕድሮ ንጎይታና ኢየሱስ ክርስቶስ ክንርእዮን ክንቅበሎም ከዓ ይሓግዘና አሜን ኩሉ ኤርትራውን ኩሉ ኣብ ዓለም ዘሎ ህዝብን ከኣኒ ኢየሱስ ክርስቶስ ክፈልጥን ናይ ዘለዓለም ህይወት ክቕበልን ነቲ ዕላማ ስሒትዎ ከይነብር ንዘለዓለም ምስ እግዚአብሔር ተጣቢቑ ክነብርን እዚ ጸሎተይ እዚ ሃረርታይ እሞ እግዚአብሔር ነዚ ሰማዕናዮ ቃል ኣብ ልብና ይሕድሮ ንጎይታና ኢየሱስ ክርስቶስ ክንርእዮን ክንቅበሎም ከዓ ይሓግዘና አሜን ቀሺ በረኸት እቲ ብዛዕባ ቀሺ ገብረ ሚካኤል ንሱ ሓቀኛ ኢዶ ሰባት ብክሕደት የጸልምዎ እምበር ቁኑዕ እዩ ቁኑዕ ብምዃኑ ከዓ ብዙሕ ዋጋ ዝኸፈለ ገለዶ እናበልካ ቃላት ክሳዕ ትስነሉን ዝሓፅረካን ዝነኣድካዮ ኣብዚ እቲ ሓደ ንሱ ክንሱ ከም ነፋሒቶ ምስሉን ቃላቱን እናቀያየረ ሸንኮለል ክብል ሰሚዕኻዮ ኣለኻ እዚ ሸበድበድ እዚ ብግዚኡ ካብ ናብ ፈጺሙ ዘየብል ኢድ ከፈንጂ ብመረጋገጺ ብዛዕባ ክሕደቱ ምስ ወጠርናዮ ወይ ድማ ምስ ሓዝናዮ ዝብሎ ጠፊእዎ ብስምባደ ተደጋጋሚ ኣብ መድያ እናወፀ ዝተዛረቦ እዩ ነገሩ ንምጥቕላልን ብሓፂሩ ከዓ ርዱእ ንምግባርን ንኹሉ ባዕሉ ዝምልሶን ዘፍርሶን እኳ እንተኾነ ናቱ ናይ ሓሶት ምስክር ኮይንካ ቀሪብካ ስለ ዘለኻ ግና ንስኻ እውን ክትምልሶ
ስለዝግባእካ ብውሕዱ ነዞም ዝስዕቡ ሕቶታት መልስ ክንብለካ ንፈቱ መልስኻ ኣቐዲመ ከም ዝበልኩኻ ብመሰረት ቅዱሳት መጽሓፍቲ ይኹን ቀዳማይ ሕቶ ቀሺ በረኸት ንቀሺ ገብረ ሚካኤል ክሰምዖ ከም ዝጸናሕኻ ኩሎም ማለት ፕሮቴስታንት ወንጌላውያን ካቶሊክ ሓቢሮም ከም ዝቐደሱን ሓቢሮም ከም ዘበዓሉን ኪዱ ኣብ ኦም ወይ ድማ ኣብ ቅዳሲኦም ሕበርዎም ሕቦርና ኢሎምና ኣለዉ ከም ዝበለን ሰሚዕኻዮ እሞ ኦርቶዶክስ ተዋህዶ ቤተ ክርስቲያን ምስቶም ወንጌላውያን እና ዝብሉ ኣመንቲ ፕሮቴስታንት ከኒሻን ምስ ካቶሊክን ብጸሎት ቅዳሴ ኮታ ብዝኾነ ስርዓት ኣምልኾ ክንሓብር ቅኑዕ ድዩ ነዚ ክትምልስ ከለኻ በቲ ካልእ ወገን ድማ ቀሺ ገብረ ሚካኤል ብቅዳሴ ክንሓብሮም ገይጋ እዩ ዝበለውን ስለ ሰማዕኻ ንዕኡ እናሓሰብካ ይኹን ከምኡ ኣብ ዝሓለፈ ቀረባ ግዜ ሰሪድናዮ ከም ዘሎና ኣቦ መቃሬስ እውን ኣብ ካልእ ቤት እምነታት ከይድኩም ቃል እግዚኣብሔር ክሰምዑ ትኽእሉ ኢኹም ሕማቕ ኣይኮነን ዝበልዎ ስለ ዘሎ ተመሳሳሊ መልስኻ ነዚያት እናዘከርካ ግበሮ ካልኣይ ሕቶ ከምዚ ቀሺ ገብረ ሚካኤል ዝብሎ ዘሎ ሎቱ ስብሃት ኢየሱስ ክርስቶስ ናብ ሰማያት ዓሪጉ ኣብኡ ንዓና ወኪሉ ኣብ ክንዳና ኮይኑ ይነብዓልናን ይካትዕልናን ድዩ ዘሎ እዚ ኣቐዲምካ ክሰምዖ ከም ዝጸናሕኻ ትምህርቲ እምነት ቀሺ ገብረ ሚካኤል እዩ መልሱ ድማ ንስኻ ትምልሶ ሳልሳይ ሕቶ ንሓደ ናይ መናፍቃን ፓስተር ኣብ ኣውደ ምህረት ናይ ኦርቶዶክስ ተዋህዶ ቤተ ክርስቲያን ክምህር ኢልካ ዕድል መሃብ ቅኑዕ ድዩ እዚ ተግባር እዚ ክትሰምዖ ከም ዝጸናሕኻ እቲ እትንእዶን ቅኑዕ ምዃኑ ከዓ እትምስክረሉን ቀሺ ገብረ ሚካኤል ዝፈጸሞ እዩ ስለዚ ብዛዕባ እዚ ዘለካ መልስን መረዳእታን እንታይ ይኸውን ራብዓይ ብዛዕባ እዚ ኣብዚ ክንሰምዖ ዝጸናሕና ወይ ድማ ዝጸናሕኻ ቀሺ ገብረ ሚካኤል ዘርኣዮ ናይ ምልውዋጥ ባህርን ንሓድሕዱ ዘይሰማዕ ዝተጠቕመሉ ተራጻሚ ቃላትን ከምኡ ከዓ እቲ ናይ ኣውደ ምህረት ዕድል ቅድሚ መሃቡ መሰጋገሪ ብዛዕባ ፓስተር ዕቁባዝ ግስዩም ኣመልኪቱ ዘቕረቦ ናይ ሓሶትን ምትላልን ታሪክ ብመንጽር እቲ ባዕሉ ዕቁባዝ ግስዩም ስለ ገዛእ ርእሱ ዝገለጾ ካብ ቃሉ ሰማዕኻዮ ሓቀኛ መንነቱ እንታይ ትብል መረዳእታኻ ኣቕርብ ሓምሻይ ሕቶ ፓስተር ዕቁባዝ ግስዩም ድሕሪ እዚ ቀሺ ገብረ ሚካኤል ዝሃቦ ዕድል እሞ ትምህርቲ ወዲኡ ኣብ መደምደምታ ስብከቱ ነቲ ድሮ ክርስቶስ ፈሊጡስ ውሉድ እታ ቤተ ክርስቲያን ዝኾነ ክርስቲያን ህዝቢ ንጎይታ ኢየሱስ ክርስቶስ ክትፈልጡን ክትቅበሉን ምባሉ እንታይ ከስመ ይኽእል እዝን ካልእን ነዚ ክሰምዖ ዝጸናሕኻ ትምህርቲ እምነት ቀሺ ገብረ ሚካኤል ብመንጽር ትምህርትን እምነትን ቅዱስ ቤተ ክርስቲያን ቅዱሳት መጽሓፍቲ መሰረት ጌርካ መልሲ ክትበሉ ዕድመና እዩ እንተዘይኮነ ድማ ከምቲ ኣብ ሜድያ ወፂኻ ብዛዕባኦም ዘይኮነ ምስክር ትህቦ ዘለኻ ኣብ ሜድያ ወፂኻ ድማ ጌጋኻ ብይቕረታ ክትመልሶ ንብል ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን